ኣደይ፣ ኣደይ እባ፣ ስድራኺ ቀቲሉ ንዓኺ ገይሩ ሓላዊት ሬሳ፣ ፍጹም ኣብ ዘይትፈልጥዮ ኣበሳ፣ ንቡር ሓዘን ስኢንኪ ንብዓትኪ ነቒጹ፣ ቀባሪ ደባሲ ዘይብሉ በርኺ ተዓጽዩ፣ እኽሊ ንብረት ወሲዶም መከራ ክትርኢ ኣብ ጥራሕ ከብድኺ ዘይብልኪ ረዳኢ፣ ንሞት ንቡር ከሊኦም ስጋ ከይትዓርፍ፣ ዕጣን ቀሺ ቤተ ክርስቲያን ፍትሓትስ ይትረፍ። ሓመድ ከይትጥዕም ከም ስጡሕ ተሰጢሓ፣ ስጋ ተንገላቲዓ መከራ ኣብዚሓ። ንብዓትኪ ብዘይ ኣባዲ ፈሲሱ ምስ ተወድአ፣ ኣካልኪ ብጥሜት ብሓዘን ተሸኹሪሩ ምስ ኸድዐ። እቶም ኣብ ምድሪ ዝወደቑ ብሓሳብኪ እንትትቐብርዮም፣ ሬሳ ተሓጺቡ ተገኒዙ ኣብ ሳንዱቕ ኣትዩ ቅድሚት ተሰሪዑ። ኣቕሽቲ ዕጣን ሒዞም ድባባት ወጺኡ። ሬሳ እንዳዕረፈ ዕጣን እንትዕጠን ግቡእ ረኺቡ ብስርዓት እንትኽወን፣ ሽም ቀሺ ተላዒሉ ፍትሓት እንትግበር፣ ሞት ጨካን እንዳበለ ኣብ መሬት ስድራ እንተንገርግር፣ ስጋኡ እንትኣቱ ናብ ናይ ዘለኣለም ቤቱ ደው ኢልካ እንትበሃል ይሃብኩም ጽንዓቱ። ጎረቤት ቤተሰብ ተኣኪቡ ሕዙን እንተማሲ፣ መንእሰይ ኸቢቡ ከጽናንዕ ቀልዲ እንተሳሲ፣ ዓበይቲ እንትብሉ ኣምሪርኩም ኣይትሕዘኑ ኣይትብከዩ። መዓልቲ ይፈላለ እምበር ኩሉ ዘይናብኡ እዩ። ኣታ ጉድ፣ እዚ እውን ድዩ ተሳኢኑ? እንታይ ወረደና? እንታይ ኸ እዩ ብልሓቱ? ለካ እቲ ሓዘንስ ብዙሕ እዩ ዓይነቱ። መን ኮን ይተርፍ ይኸውን ነቲ ግፍዒ ኸዝንቱ? እንዳበልኪ በይንኺ ክትዛረቢ ናባኺ በጺሐ። ደማም ግፍዒ ርኤ ደመይ ሞቐ ፈልሐ። ደቅኺ ኣሚንኪ ቀቲሉ ጸላኢ፣ ንዓኺ ኮፍ ኣቢሉ ግፍዒ ንኽትርኢ። እታ ገዛና ገዛ ሰገድቲ ቆረብቲ፣ ፍቕራ ጥዑም ምቅውቲ ምቅርቲ። ገይሮምዋ ዘይትእቶ ጸልማት፣ ኩሉ ግዜ ዝስምዓ ኣውያት። ዋይ ውርደት፣ ዋይ ክሕደት። እወ፣ እወ ዝወደይ፣ ወሪዱና መዓት። ውዒሎምና ተመሃት ጠባናት። እንዳለመንክዎም ንዓይ ከቐድሙ፣ ዝደለይዎ እምበር ዝደለኻዮ ይፍጽሙ። ንዓይ ዘትረፉኒ ኣይኮነን ክነብር፣ ክሳቐ እየ ደልዮም ቀስመይ ንኽስበር። ካብኦ ይሕለፍ፣ ንቕትለትስ ገይሮምሉ ሓላፍ ዘላፍ። ኣነ እኳ ምሓሸኒ ነብሰይ ተተዓርፍ። ኺድ በል፣ ኺድ በል ዝወደይ ህዝቢ ኣድሕን፣ ኣብዚኣማ ምሳይ ኣይትኹርመይን። ነቶም ደፈርትና ድማ ሃቦም ናቶም ብይን። ምስ በልክኒ በታ ዝደኸመት ድምጺ፣ እናተሳሕገኪ ምሬትኪ ክተውጺ። በል ኣደይ ፍጹም ከይትነብዒ ኣለኹ ውላድኪ ምኽርኺ ሰማዒ። ኢሎ እንዶ ወፊረ ዝሓተትክኒ ገይረ፣ ብዝሓበርክለይ ተኸቲለዮ ወፊረ። ኣነ መኽበሪ ወለደይ ርእሰይ እንተድነንኩ፣ ከማልእ ትምኒተይ ግዜ ተጠቒመ ከዕሪ ህይወተይ። እንተ መጺኦሙኒ ብኽብርቲ ቤተይ፣ ኣብ ዝኣተውዋ ኣትየ ክወጽእ ምረተይ። በሊ ኣይሞትኩን ሞይቱ ኢልኪ ኣይትሓዝንን፣ ዘይሞትኩ ምዃነይ ኣብ መቓብር ኣይትረኽብንን። ኣነ ደኣ ሞት እንድየ ዝቐትል ሰብ እምበር፣ ክነብር እንድየ ዝጋደል። መልኣከ ሞት እንድየ ዝሽኹልል ዝጥቕልል። ከመይ ደኣ ምዉት ክትረኽብኒ፣ ምዉት ኣይኮንኩን ምዉት ኢልኪ ከይትጽውዕኒ። ኣነ ደኣ ኮይነ ኮኾብ ተወርዋሪ፣ ዋጋ ዝህብ ንግፍዐኛ ወራሪ። ኣብ ድቕድቕ ዝበለ ጸልማት ኣትየ ብርሃን ዘብርህ እየ ወድቶም ሕሩያት። ከመይ ደኣ ወደይ ሞይቱ ትብሊ፣ የለን ኢልኪ ጨጉሪ ትድርምሚ። ኣነ ውላድኪ ሓዘን ኣይኮንኩን ታሕጓስ እየ ዘምጽእ። ንዓኺ ዘብከየ ኣምሪረ እየ ዝቐጽዕ። ደው ከፍ ኣየብል ኢሉ ዓቕልኺ ዘጽበበ፣ ህይወት ስድራ ኩሎም ብኣልማም ዝሰለበ፣ ኣፍኪ ዝሸፈነ ንኸይትዳመጺ፣ መሓውርኪ ኣሲሩ ቀባሪ ከይተምጺ። ኣቃቢጸዮ እየ ንዘንት እለቱ፣ ብደንቢ ከፊለ ውዕለቱ። ከመይ ደኣ ኣብ መቓብር ትደልይኒ? ኣብኡ ኣይትምጽኢ ንዘይትረኽብኒ፣ ምሳኺ እየ ዘለኹ ብኣይ ተሓበኒ። ኣብቲ ትንፍስዮ ናይ ነጻነት ኣየር ኢኺ ትረኽብኒ።